Jesus. ሆራ ሲቫር ዲናማ ቴሌቦ ሳካታስ። ባርኾ እስከ፣ ሃሌሉያ። ኣብ ቅድሚ ኣምላኽ ዝተንበርከኸ ኣብ ቅድሚ ኩነታት ኣይንብርከኽን እዩ። ኣብ ቅድሚ ኣምላኽ ዝተንበርከኸ ኣብ ቅድሚ ሰብ ኣይንብርከኽን እዩ። እስከ በልዎ ንጎይታ፣ ኣብ ቅድሜኻ ተንበርኪኸ እሞ ዘመነይ ኩሉ ኣብ ቅድሚ ኩነታት ኣይንብርከኽን እዩ በልዎ። ሃሌሉያ። ብርድኢት ኣብ ቅድሚኡ ተንበርከኹ። ሃሌሉያ። ኣብ ቅድሚ ማንም ንኸይትንብርከኹ ኣብ ቅድሚ ጎይታ ተንበርከኹ። ሃሌሉያ። ኣብ ቅድሚ ማንም ንኸይትበኽዩ ኣብ ቅድሚ ጎይታ ብኸዩ። ሃሌሉያ። ኣብ ቅድሚ ኩሉ ነገር መታን ክስሕቁ፣ ኣብ ቅድሚ ኩሉ ነገር መታን ደው ክትብሉ። ሃሌሉያ። ብርከይ ንዓኻ እየን ዝወድቃ በልዎ። ሃሌሉያ። ንነገራት ብርከይ ኣይወድቕን እዩ በልዎ። ንኹነታት ብርከይ ኣይወድቕን እዩ በልዎ። ንማዕበላት ብርከይ ኣይወድቕን እዩ ጎይታ በልዎ። ኣብ ቅድሜኻ በጊዐ፣ ኣብ ቅድሚ ነገራት ኣንበሳ እየ በልዎ። ሃሌሉያ። ማካቶሳ ያማንዴሌቦስ በልዎ፣ በልዎ፣ በልዎ። ሃሌሉያ። ኣብ ቅድሚ ማዕበላተይ ብኣኻ ኣንበሳ እየ። ኣብ ቅድሚ ሽግራት ኣንበሳ እየ። ኣብ ቅድሚ ናይ ጸልማት ሓይልታት ኣንበሳ እየ ጎይታ። ኣብ ቅድሜኻ ግን ውሉድ በጊዐ ጎይታ በልዎ። ሃሌሉያ። ንዓኻ ይንብርከኽ በልዎ። ንምሕረትካ ይንብርከኽ፣ ንጸጋኻ ይንብርከኽ ጎይታዬ። ሌሬኮ ሳታላባያ። ኣብ ቅድሚኡ ዝወደቑ ኣብ ቅድሚ ብዙሕ ነገር ደው ኢሎም እዮም። ሃሌሉያ። ኣብ ቅድሚኡ ብርኮም ዝዓጸፉ ኣብ ቅድሚ ብዙሕ ነገራት ብርኮም ትኽ ኢሉ እዩ። ሃሌሉያ። እስከ ጸልዩ ሓንቲ ደቂቕ፣ ሓንቲ ደቂቕ፣ ሓንቲ ደቂቕ። ዤላ ባታካ ዜሌ ኤላ ቫሃቴኮ ሳታላ ቫሃታይ ኤራንዴሌ ኬቴ ሌኬቴ ሌኬቴ። ደው ዝብሉ ሰባት ኣለዉ። ሬኮ ዛታላያሃ። ኣብ ቅድሚኡ ተንበርኪኽክን ዲኻ? ሃሌሉያ። ኤራማዛዬ ኤላቫሃታዬ ኢላኮዛያኖ ሳይካንድራ ሃስኬኔሜንዴሌ ኤካንድሮ ዲዤ ሌቬንዳ ካይዞና ዲያታይ ኤሌኮሳያናማ ኣዳልድሬ ዲ ኤዘቨንቴ ኮዛ ታርኪና ማንዴሌ ኢላኩዛ ታላባያ። በልዎ፣ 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 በልዎ። ሃሌሉያ። ኣመስግንዎ፣ ኣመስግንዎ፣ ኣመስግንዎ። ሃሌሉያ። መንፈስ ቅዱስ ተባረኽ ጎይታ። ዋው፣ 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 ዋው። ተባረኽ ጎይታ። Thank you, Lord. Thank you, Lord. ኣመስግንዎ። ጸልዩ ብሩኻት፣ ጸልዩ፣ ጸልዩ፣ ጸልዩ። በዚ ርድኢት፣ በዚ እምሮ ጸልዩ። ሃሌሉያ። ተመስገን የሱስ። ሃሌሉያ። ጎይታ ንባርኸካ ኣለና። ኣብ ማእከል ጉባኤና ስለ ዘለኻ ተባረኽ። ብኣምልኾ ብዝማረ ንውሽጥና ብመንፈስካ ስለ ዝመላእካዮ፣ እንሆ እናዘመርኩም መንፈስ ይምላእኩም ጽሑፍ እዩ። ስለ ዝተመላእና ንባርኸካ ኣለና። ስለ ዝመላእካና ንባርኸካ ኣለና። ደው ንኽንብል ስለ ዝመላእካና፣ ንኽንቅጽል ስለ ዝመላእካና፣ ንኽንብርትዕ ስለ ዝመላእካና ነመስግነካ ኣለና። ጎይታ ዝተመልአ ህዝቢ ስለ ዘሎ ኣብዚ ቤት ተባረኽ። ሓያል ህዝቢ ኣብዚ ቤት ስለ ዘሎ ተባረኽ። ኦ ጎይታ፣ ክብሪ ንዓኻ ንህብ ኣሎና። ሕጂ ድማ ብናይ ቃልካ መንፈስ ስለ ትመልአና ተባረኽ። ብናይ ቃልካ ምግላጽ ስለ ትመልአና ተባረኽ። እንሆ እቲ ንኣምላኽ ዝፈልጥ ክገብርን ክብርትዕን እዩ ተባሂሉ እዩ። ሎሚ ንዓኻ ካብ ምፍላጥ ዝተላዕለ ብዙሕ ስለ ንገብር ነመስግነካ ኣለና። ዘግብር ዘስርሕ ፍልጠት ስለ ዝኣትወና ተባረኽ። ነፍሲ ወከፍ ዝሰምዕ ሰብ ምስትውዓል ንቓልካ ክረክብ ጸለኹ። ምስትውዓል ንቓልካ ክረኽቡ ጸለኹ። ምኽፋት ቃልካ የብርህ፣ ንገርህታት ኣእምሮ ይህብ ተባሂሉ እዩ። ሎሚ ምስትውዓል ናይ መንፈስ ሒዝና ስለ ንወፅእ ተባረኽ። In Jesus' mighty name. ብጣቕዒት ብዕልልታ ባርኹ ወስደን ጎይታ። Thank you, thank you, thank you, thank you. እንኳዕ ብሰላም ናብ ቤት እግዚኣብሔር ኣምላኽ መጻኹም። ኣሜን። ሎማዓንቲ ድማ ወንደርፉል ዝኾነ ናይ መንፈስ ቃል ክትመሃሩ ኢኹም። ኣሜን፣ ኣሜን፣ ኣሜን። ብመንፈስ ድማ በርቲዕኩም ክትወፁ ኢኹም ካብዚ ቤት። ኣሜን። ዘገርም ናይ ኣምልኾ ግዜ ጸኒሕና። መዛምራን እግዚኣብሔር ብርኽ የብልኩም። ብጣዕሚ ተደንቑ ኢኹም። እግዚኣብሔር ይባረኽ። ኣሜን፣ ኣሜን። ቴክሽ ብሩኽ፣ እግዚኣብሔር ይባረኽካ። ዋው፣ ጎይታ ባረኽካ እስከ በልዎ። እግዚኣብሔር ስሙ ይባረኽ። You are amazing. እስከ ስለ እግዚኣብሔር ዝሃቦም ጸጋ ንመዛምራን ኣጣቕዑ ንጎይታ። ነቲ ጎንኻ ደሎ ንገሮ፣ ስለ ኣምላኽ ዝሃቦም ጸጋ ይጣቓዕ ይበሎ። ኣይትፍራሕ በሎ። ኣሜን፣ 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 ኣሜን። ኢየሱስ ክርስቶስ ንዘለኣለም ጎይታ እዩ። Praise God. ኩልኹም ጥራዝኩም ፒሮኹም ሒዝኩም ዲኹም? ኦኬ። I think ኢሉ ሓግዝ እያ። ትርጉም የድልያ ድዩ ኣኽሊል? ትግርኛ ሰሚዕኩም? ገጽኪ ክርእየኪ ከለኹስ ትግርኛ ብዙሕ ደይሰምዕ መሲልክኒ። ጎይታ ስሙ ይባረኽ። ናብ መጽሓፍ ኤፌሶን ክንኣቱ ኢና ሕጂ። ኣሜን። ጥራዝ ኩሉ ሰብ ይሓዘለይ። ክሳብ ሕጂ መጽሓፍ ኤፌሶን ካብ ምዕራፍ 1 የውጻናን ዘለና። ሕጂ ሻድሻይ ክፋል ኢና በጺሕና ዘለና፣ ሓቂ ኣይገርመኩምን? ዳትስ ዋይ መጽሓፍ ቅዱስ ከተጽንዖ ከለኻ ከምቲ ተንብቦ ኣይኮነን ማለት እዩ። ክሳብ ሕጂ ቀዳመይቲ ምዕራፍ ክትሰደና ኣይከኣለትን። እዚ ማለት እዚ ሒዝኩሞ ዘለኹም ባይብል መዓሙቕ እዩ ማለት እዩ። ኣለኹም ብሩኻት ምሳይ? እዚ ሒዝናዮ ዘለና መጽሓፍ ቅዱስ መዓሙቕ እዩ። ኣብ ዝሓለፈ ሓደ ትምህርቲ ተማሂርና ነርና። ኤፒግኖሲስ ዝብል ተማሂርና ነርና። እግዚኣብሔር ኣምላኽ ስሙ ይባረኽ። እዚ ኤፒግኖሲስ ዝበሃል ፍልጠት ከመይ ዓይነት ፍልጠት ከም ዝኾነ ኣብ ዝሓለፈ ርኢኩም ነይረ። ኣለኹም ምሳይ? ዳትስ ዋይ ክርስትያናት ፍልጠት ደረጃ ስለ ዘለዎ፣ ክሳብ ንሓደ ነገር በዚ ናይ ኤፒግኖሲስ ለቨል ደይፈለጥካዮ፣ ህይወትካ ክኸውን ኣይክእልን እዩ። ናይ ግድን ነፍሲ ወከፍ ፍልጠታት ኣብ ኤፒግኖሲስ ደረጃ ክበጽሑ ኣለዎም። እዚ ናይ ኤፒግኖሲስ ደረጃ እንታይ ዓይነት ደረጃ እዩ? ናይ ኤፒግኖሲስ ደረጃ ፈላጢ ምስቲ ዝፈልጦ ሓደ ዝገብር ደረጃ እዩ። ኣይ፣ ኣይገርመኩምን? ናይ ኤፒግኖሲስ ደረጃ ፈላጢ ምስቲ ዝፈለጦ እንታይ እዩ ዝኸውን? ሓደ እዩ ዝኸውን። ማለት ስለቲ ትፈልጦ ኣይኮንካን ትዛረብ፣ ኣብ ኤፒግኖሲስ ተበጺሕካ ነቲ ትፈልጦ ኢኻ ተርኢ። ኣለኹም ምሳይ? ኣለኹም ምሳይ? የሱስ ንዘለኣለም ጎይታ እዩ። ሓደ ግዜ መዛምራን ይዝምሩ ነይሮም ኣብ ሓደ ቤተ ክርስቲያን። ዘሚሮም፣ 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 በቃ ስለ ጎይታ ብዙሕ ዘሚሮም፣ ብዝተፈላለየ መልክዕ ዘሚሮም፣ መዓት ሙዚቀኛታት ነይሮም ማለት እዩ። ድሕሪኦም ኣብ መጨረሻ ክልተ ኣረግቶት ሰብኣይን ሰበይትን ክዝምሩ ዕድል ተዋሂቦም ናብ ስቴጅ ደይቦም። እዞም ክልተ ሰብኣይን ሰበይትን ዕድሚኦም ዝሓለፈ እዩ ነይሩ፣ ጊታር እዮም ሒዞም ከይዶም ናብ ስቴጅ ደይቦም። ኣብ ስቴጅ ደይቦም እቲ ጊታር እንዳሃረሙ ከለዉ ልክዕ ንጎይታ ክውድስዎ ምስ ጀመሩ ሓይሊ ኣምላኽ ነቲ ቤት ብምሉእ መሊኦ። ጎረሮኦም ደኣረገ እዩ፣ ድምፅን እቲ ጊታርን ሓደ ኣይኮነን ነይሩ። ነገር ግን እቲ ድዝምሩሉ ዘለዎ ኣምላኽ ናይ ብሓቂ ፈልጥዎ እዮም ነይሮም። እዚ ኤፒግኖሲስ ይበሃል። ሃሌሉያ። እንተ ደኣ ኣብ ኤፒግኖሲስ በጺሕካ የሱስ ጎይታ እዩ ክትብል ከለኻ ጎይትነቱ ክግለጽ ይጅምር ማለት እዩ። ጎይታ በዚ ፍልጠት ደቁ ክረኽብዎ እዩ ዝደሊ። እዚ ፍልጠት እዚ ድማ ኣንቢብካን ሸምዲድካን መጽሓፍ ቅዱስ ኣይኮነን ድመጽእ፣ ኣስተንቲንካ መጽሓፍ ቅዱስ እዩ ድመጽእ። ስለዚ እዩ መዝሙር ዳዊት ምዕራፍ 1 ነቲ ቃሉ ለይትን መዓልትን ዘስተንትንዎ ንሶም ከመይ እዮም ኢልዎም? ከምታ ኣብ ወሰን ወሓይዝ ማይ እተተኽለት ኦም ይመስሉ ኢልዎም። ማለት ኣብ ኤፒግኖሲስ እንድሕር በጺሕኪ ሪዛልት ናይቲ ፍልጠት ኣብ ህይወት ይረአ። ኣሜን፣ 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 ኣሜን። ሃሌሉያ። ክብሪ ንኣምላኽና ይኹን። ሎሚ ድማ ሓደ ዘገርም ቃል ክንርኢ ኢና። ሎሚ ድምህረኩም ቃል እንተ ደኣ ኣቲኩም ድማ ድኻም ቻው ክትብልዎ ኢኹም ካብ ህይወትኩም። ኣሜን ድብለኒ ሰብ የለን? ንድኻም ቻው ክትብልዎ ኢኹም ናይ መጨረሻ። ኣብ ኩሉ ነገራትኩም ጃያንት ክትኮኑ ኢኹም። ኣብ ኩሉ ነገራትኩም ብርቱዓት ክትኮኑ ኢኹም። የሱስ ጎይታ እዩ። ኤፌሶን ምዕራፍ 1 ንኺድ ኩልና። Thank you, Lord. ኤፌሶን 1። ብጎይታ ሕጉሳት ዲኹም ብሩኻት? ጎይታ ብኣኹም ሕጉስ እዩ። ንስኹም ከ ሕጉሳት ዲኹም ብጎይታ? ነቲ ጎንኻ ደሎ ንገሮ፣ ጎይታ ብኣኻ ሕጉስ እዩ በሎ። ግን ንስኻ ብጎይታ ሕጉስ ኢኻ በሎ። ይሲ እግዚኣብሔር ኣቦ በቲ ጽሩይ ደም ናይ የሱስ ክርስቶስ ገይሩ ስለ ዝፈልጠኪ ብኣኻ ሕጉስ እዩ። እግዚኣብሔር ኣምላኽ ስሙ ይባረኽ። ንዕኡ ፍቕርቲ ውሉድ ኢኻ። ኣሜን። Thank you, Jesus. ኤፌሶን ምዕራፍ 1። ኦኬ፣ ሙሉእ እቲ ሓሳብ ክርደአና መታን ካብ ጥቕሲ 15። ስለዚ ኸኣ ኣነ እታ ብጎይታና የሱስ ክርስቶስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕርን ምስ ሰማዕኩ፣ ብጸሎተይ እናዘከርኩኹም ከየብኮርኩ ስሌኹም ኣመስግን ኣለኹ። እንታይ ከይገበርኩ? እስከ ከየብኮርኩ እስከ በሉ። ሃዋርያ ጳውሎስ ስለ ማሕበር ኤፌሶን ከየብኮረ ድጽልየሉ ሲሪየስ ዝኾነ ጉዳይ ነይርዎ። እዚ ሃዋርያ እዚ ኣዒንቱ ዝበርሀ ሃዋርያ እዩ። እዚ ሃዋርያ እዚ ቀሊል ሃዋርያ ከይመስለኩም። ሃዋርያ ጳውሎስ ማለት ክጅምር ከለኹ መጽሓፍ ኤፌሶን ታሪኹን ህይወቱን ደረጅኡን ነጊረኩም እየ። ትዝክርዎ ኢኹም። ጳውሎስ ማለት መን ከም ዝኾነ ነጊረኩም እየ። ሃዋርያ ጳውሎስ ጌና ናብ ናይ ክርስትና ጉዕዝኡ ከይኣተወ ኣብ ናይ ሕጊ ጎደና ከሎ ኣምላኽ ነቲ ናይ ክርስትያኒቲ ጎደና ካብ ንእስነቱ ዝቆረጾ ሰብኣይ እዩ ነይሩ። ነቲ ካብ ከርሲ ኣደይ ጀሚሩ ዝፈለየኒ ኢሉ። ሃዋርያ ጳውሎስ ጌና ኣብ ንእስነቱ ኣብ ሕጊ ከሎ ልዕሊ ማንም ሰብ ንኣምላኽ ከቢድ ቅንኣት ዝነበሮ ሰብ እዩ። ኣለኹም ምሳይ? እዚ ሃዋርያት እዚ ናብ ናይ ክርስትና ጎደና ምስ ኣተወ ግዜ ይወሰደሉን ፐነትሬት ገይሩ ክወፅእ። ናብቲ ናይ ክርስትና ዓለም ምስ ኣተወ ሲ ሃዋርያ ጳውሎስ ግዜ ይወሰደሉን ብጎይታ ጃያንት ክኸውን። ምስ ስጋን ደምን ከይተማኸርኩ ናብ ዓዲ ዓረብ ከድኩ ይብል መጽሓፍ ቅዱስ። እንታይ ክገብር ይኸይዱ እንድሕር ኢልኩምኒ፣ ምስቲ ዝጸውዖ ጎይታ ክፋለጥ። ኣነ ክምካሕ ተዝደሊ ስለ ሓደ ሰብኣይ ምተመካሕኩ ነይረ፣ ሳልሳይ ሰማይ በጺሑ ድመጸ ኢልዎ። ሰብ ክዛረቦ ክሰምዖ ዘይግባእ ነገር ድሰምዐ ኢልዎ። እዚ ሃዋርያት እዚ ቱ ዲፕ ዝኾነ ስለ ክርስትያኒቲ ሓደ ሓቂ በጺሕዎ እዩ። እዚ ሃዋርያ እዚ ጽምኣቱን ቅንኣቱን እንታይ እንድሕር ኢልኩምኒ፣ ንሱ ተረዲእዎ ዘሎ ናይ ክርስትና ዓለም ክርስትያናት ክርድእዎ። ምኽንያቱ እቲ ተረዲእዎ ዘሎ ናይ ክርስትና ዓለም ክርስትያናት እንተተረዲኦሞ ከም ሰብ ተራ ከም ዘይኮኑ ኣጸቢቑ ይፈልጥ ነይሩ። ስለዚ ከየቋረጸ ስለ ማሕበራት ይንብርከኽ ነይሩ፣ ይበኪ ነይሩ። ጎይታ በጃኻ ኣዒንቶም ይብረህሎም እንዳበለ ይበኪ ነይሩ። ንምንታይ? ኣብ ውሽጦም ዝተቐመጠ ሃፍትስ ከስተውዕልዎ፣ ክረኽብዎ፣ ክርድእዎ፣ ኣዒንቲ ደቅኻ ይብራህ ጎይታ እንዳበለ ለይትን መዓልትን ስለ ክርስትያናት ይበኪ ነይሩ። ንምንታይ ሃዋርያ ጳውሎስ ንውሽጥና ኣዒንትና ክኽፈት ክሳዕ ክንድዚ ዝደለየ? ምኽንያቱ ኣብ ውሽጥኺ ካብ ትሓስብዮን ትግምትዮን ንላዕሊ ከቢድ ምስጢር ናይ ኣምላኽ ኣሎ። ኧረ ኣሜን በለኒ። ድንኳን ምርኻብ ኣብ ውሽጥኺ እዩ። ሰሚዕኩም እንታይ ኢለኩም? ኣብቲ ብሉይ ኪዳን ንጋድ ክትረኽቦ እንድሕር ኮንካ፣ ንኣምላኽ ክትረኽቦ እንድሕር ኮንካ፣ ናበይ ክትከይድ ኣለካ? ናብ ድንኳን ምርኻብ። ኣለኹም ምሳይ? ኣብ ድንኳን ምርኻብ ምስ ከድካ፣ ኣብኡ ናይ እግዚኣብሔር መንፈስ ወሪዱ እንታይ ይገብር ነይሩ? የዘራርቦም ነይሩ። ሓቀይ? ብፍላይ ናብቲ ቅድስተ ቅዱሳን እቲ ታቦት ዘለዎ ዝኾነ ሰብ ናብኡ ይቀርብ። ኣነ ዝገርመኒ ንሱ ይኮነን። እቲ መንፈስ ኩሉ ግዜ ይኮነን ኣብቲ ታቦት ዘለዎ ቦታ ዘሎ። ኣብታ ሰዓትን ኣብታ ግዜን ይበጺሑ እዩ ዝኸይድ። እታ ሓንሳብ ዝበጽሓ ምብጻሕ ግን ደጊሙ ማንም ሰብ ናብቲ ቦታ ከም ዘይቀርብ ገይራ። እታ ሓንሳብ ዝበጽሓ ምብጻሕ እኮ እያ። ኣለኹም ምሳይ? ሓንሳብ ጎይታሲ ብጽሕ ኢሉ ዝገደፋ ስፍራ ደጊሙ ሰብ ከም ዘይደፍራ ገይሩ። እቲ ዝገርመኒ ግን እሱ ይኮነን። ሓንሳብ ዝበጽሓ ስፍራ ደጊማ እንተ ደኣ ዘይተደፊራ፣ ኣባኺ ግን ሓንሳብ በጺሑ ይኮነን ዘሎ፣ ኮፍ ኢሉ እዩ ዘሎ ውሽጥኺ። ደጊምኪ ትድፈርኒ ኢኺ በኢየሱስ። ኣሜን በለኒ ግደፍ በጃኻ። እረ ኢየሱስ ጎይታ እዩ። ስለዚ ከምቲ ብሉይ ኪዳን ድንኳን ምርኻብ ዝኸዱ ዝነበሩ፣ ንስኺ ድማ ድንኳን ምርኻብ ምስ ጋድ ገጽ ንገጽ ትራኸብሉ ውሽጥኺ። ጋድ ኣብ ሰሜን የለን፣ ኣብ ደቡብ የለን፣ ኣብ ምዕራብ የለን፣ ኣብ ምብራቕ የለን። ጋድ ኣብ ውሽጥኺ እዩ ዘሎ። ኧረ ኣሜን በለኒ። ሃሌሉያ። እቲ ትናፍቕዮ ኣምላኽኪ፣ እቲ ትጸምእዮ ኣምላኽኪ ስፍርኡ ንስኺ ኢኺ። ስለዚ ሃዋርያ ጳውሎስ ንኣምላኽ ኣባና ስለ ዝረኣዮ ክበኪ ጀሚሩ። ጎይታ ንዓኻ ኣብኦም ክርኢ ኢኻ ኣዒንቶም ኣብርሀሎም በጃኻ ክብል ጀሚሩ። ልክ ቀጺሉ ከምዚ ይብል፣ ረይ ኣምላኽ ጎይታና የሱስ ክርስቶስ ኣቦ ክብሪ፣ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ፣ ክትፈልጡ እንታይ ይገብር ኣለኹ? ቀጽሉ ኣንብብዋ ካብ 19። ኣንብቡ። ዓው ኢልኩም ኣንብቡ። ካብ 19፣ ሓደ፣ ክልተ፣ ሰለስተ። ነቲ ከምቲ ዘለዎ ዓቢ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ዝገበሮ ግብሪ ንስኻትኩም እንታይ ምዃንኩም ክትፈልጡ እጽልየልኩም ኣለኹ። ሰሚዕኩሞ እንታይ ኢሉ? ጽን ኢልኩም ስምዑኒ ክደግመልኩም እዩ። ጽን ኢልኩም ስምዑኒ። ፕሊስ ብሩኻት፣ ሎሚ ብዝተኻኣለኒ መጠን ሃዲኤ ክምህረኩም ክፍትን እየ። ምኽንያቱ ናይ ሎሚ ትምህርቲ ንሓደ ሰብ ተደኣ ኣትያቶ ሸወደን ተፈዊሳ። ናይ ሎሚ ትምህርቲ ንሓደ ሰብ ተደኣ ኣትያቶ። ሉክ፣ ከምዚ ኢሉ ሃዋርያ ጳውሎስ፣ ኣምላኽ ኢሉ፣ ንክርስቶስ ካብ ምዉታት ኣተንሲኡ፣ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር፣ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኹሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ። ስለ ጎይታና የሱስ ክርስቶስ ድሕሪ ትንሳኤ ዝሓዞ ናይ ስልጣን ቦታ እዩ ዝዛረብ ዘሎ። ስም የሱስ ክርስቶስ ሲ ኣብዛ ሕጂ ዘላ ግዜ ዓለም ጥራሕ ደይኮነ፣ ኣብታ ትመጽእ እውን እቲ ዝለዓለ ገዛእስ ንሱ እዩ ይብል ኣሎ። ኣሜን ድብለኒ ሰብ እንተሎ። ኣብዛ ሕጂ ዘላ ጥራሕ ኣይኮነትን፣ ኢቭን ኣብታ ትመጽእ ገዛእ ስም የሱስ እዩ። ማለት ናይ ስም የሱስ ግዝኣት ደጊሙ ክወድቕ ዘይክእል ግዝኣት እዩ ይብል ኣሎ። ኣብ ልዕሊ ኩሉ ስልጣናት፣ ማሩ ዛባጋታ እያ። ስምዑኒ፣ ስምዑኒ። ሽመትን ስልጣንን ምስ ኣርኣሶ፣ ነቲ ሕልፊ ዘለዎ ዓቢ ሓይሊ፣ እስከ ሕልፊ ዘለዎ ዓቢ ሓይሊ በሉ። ድገሙለይ፣ ሕልፊ ዘለዎ ዓቢ ሓይሊ። ድገሙለይ፣ ሕልፊ ዘለዎ ዓቢ ሓይሊ። ሎሚ ስለዚ ቃል እዚ ክምህረኩም። ነቲ ሕልፊ ዘለዎ ዓቢ ሓይሊ ኣባና እንኣምን ዘሎና ከም ስልጣን ሓይሉ፣ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጡ እጽልየልኩም። እጽልየልኩም፣ እጽልየልኩም። ሃዋርያ ጳውሎስ ክርስትያናት ካብ ዝግምትዎ ንላዕሊ ሕልፊ ዘለዎ ዓቢ ሓይሊ። እዚ ሓይሊ እዚ ድማ ካበይ መጺኡ ኢልዎ? ካብቲ ክርስቶስ ልዕሊ ኩሉ ስልጣናት ዝሰልጠነሉ ፖዚሽን። ኣለኹም ምሳይ? ንሓይሊ መን ይወልዶ? ስልጣን። ነፍሲ ወከፍ ሓይሊ ብመጠን ደረጃ ናይቲ ስልጣን ይፈላለ እዩ። ሓቂ ወላ ተጋግየ? ሓቂ ተጋግየ? ኣብ ልዕሊ ሓደ ሰብ ስልጣን ዘለዎን ኣብ ልዕሊ ሃገር ሙሉእ ስልጣን ዘለዎን ሓይሎም ሓደ ድዩ? ኣይኮነን። እምበኣር ኢሉ፣ እዚ ሕልፊ ዘለዎ ሓይሊ ሲ ኢሉ፣ ካብቲ ክርስቶስ ልዕሊ ኩሉ ስልጣናት ደው ዝበለሉ፣ ኮፍ ዝበለሉ ስፍራ ዝመንጨወ ሓይሊ ኢልዎ። ግን እቲ ዝገርመንስ ይኮነን፣ እዚ ሓይሊ እዚስ ኣባኹም። ኣመን፣ ኣመን፣ ኣመን። ኣባኹም እንታይ ምዃኑስ ክትፈልጡ። ሃዋርያ ጳውሎስ ሓደ ነገር እዩ ዝዛረብ ዘሎ። ኣንቱም ብሩኻት እዩ ዝብለና ዘሎ። ኣባኹም ዝሰርሕ ካብ ትግምትዎን ትሓስብዎን ንላዕሊ ዝሓለፈ ሓይሊ ኣሎ እዩ ዝብለና ዘሎ። ኣብ መን ዝሰርሕ? እስከ ኣባይ እስከ በሉ። ኣባይ እስከ በሉ። እግዚኣብሔር ኣምላኽ ነቲ ወዱ የሱስ ክርስቶስ ተቐሚጡሉ ዘሎ ናይ የማን ኣምላኽ ፖዚሽን፣ ካብኡ ዝወፀ ሓይሊ ሲ ብኣኺ ንዓለም ከርእያ እዩ ደልዩ ዘሎ። ኧረ ኣሜን በለኒ። እዚ ሓይሊ እዚ ዱናሚስ እዩ ዝብሎ። እስከ ጸሓፉለይ ዱናሚስ ኢልኩም። ዱናሚስ። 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 በጃኹም ጽን ኢልኩም ስምዑኒ ብሩኻት፣ ጽን ኢልኩም ስምዑኒ። እግዚኣብሔር ኣምላኽ፣ እግዚኣብሔር ኣምላኽ ናይ ወዱ የሱስ ክርስቶስ ፖዚሽን ወይ ድማ ናይ ወዱ የሱስ ክርስቶስ ናይ ስልጣን ቦታ ከመይ ምዃኑ ንዓለምሲ ንዓኺ ልኢኺ ከርእያ ደልዩ ዘሎ። የሱስ ከምዚ እዩ ቦትኡ፣ ክሳዕ ክንድዚ እዩ ጎይታ ስልጣን ዘለዎስ ብኣኺ እዩ ዝብል ጎይታ። ሕልፊ ዘለዎ ሓይሊ ኣብ መላእኽቲ ይኮነን ኣቐሚጥዎ። ኖ፣ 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 ንመላእኽቲ ይተዋሃበን እዚ ፕሪቪሌጅ፣ ንደቂ ኣምላኽ ይተዋሃበ። ስለዚ እኳ እዩ ሃረርታ ፍጥረት ኩሉ እስኺ ክትግለጽ ጽበየኩ ኣሎ። ንምንታይ? ናይ የማን ኣምላኽ ሓይሊ ኣባኺ ተቐሚጡ ከም ዘሎ ኣስተውዒሉ። ኣይ፣ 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 ኣይ። እስኺ ተገሊጽኪ ማለት ፍጥረት ኩሉ ሓርነት ረኺቡ ማለት እዩ። ሰብ እንተሎ ኣብዚ ቤት ምሳይ፣ እቲ ዝገርመኩም ነገር መላእኽቲ እኳ ከይተረፉ ስለይን ስለይኽን ብጣዕሚ እዮም ዝድነቑ። ወንደር እዮም ዝኾኑ። ንምንታይ ትፈልጢ ዲኺ? እቲ ኣብ ክርስቶስ ጥራሕ ዝፈልጥዎ ሓይልስ ኣባኺ ኸኣ ይርእይዎ ኣለዉ። እዚኣ ኖርማል ሰብ ኣይኮነትን እዮም ዝብሉኺ። ኣለኹም ምሳይ ብሩኻት? ኣለኹም ምሳይ ብሩኻት? ንምንታይ ትፈልጡ? ኣብኡ ዘሎ ኣባና ከም ዘሎ ሓደ ምስጢር ሎማዓንቲ ክነግረኩም እየ። በጃኹም ጽን ኢልኩም ስምዑኒ። ትፈልጡ ዲኹም? ኢየሱስ ብዘይ ብኣና፣ ንሕና ብዘይ ብእኡ ምሉኣት ኣይኮናን። ግን ኩልኹም ትፈልጥዎ ሓቂ እዚኣ እያ። ንሕና ብዘይ ጎይታ ምሉኣት ኣይኮናን። በሉ ዓቢ ምስጢር ሎሚ ከዓ ክነግረኩም እየ። ጎይታ ከዓ ብዘይ በኣና ሙሉእ ኣይኮነን። ክስንብዱ ኢኹም። ናብ መጽሓፍ ቅዱስ ክወስደኩም እየ። ንኺድ። ረእይዎ እቲ ጽሑፍ እንታይ ይብል? ስምዑኒ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ኣብ ልዕሊ ኩሉ ርእሲ ምእንቲ ክኸውን ድማ ነታ ማሕበር እንታይ ገበሮ? ሕጂ ንብብዋ እዛ ጽሕፍቲ። ንሳ ኸኣ መን እያ ንሳ? እታ ማሕበር መን እያ? መን እያ እታ ማሕበር? መን እያ? ንስኺ። ሉክ፣ ረእዩ ሕጂ። ንሳ ኸኣ ስግኡ ናይቲ ኩሉን ኣብ ኩሉን ዝመልእ ምልኣቱ እያ። ንማሕበር ኣምላኽ ስኑ ጎይታ እንታይ እያ ኢልዋ? ምልኣቱ እያ። ኣይ፣ ማለት ኢየሱስ ክርስቶስ ምልኣት ናቱ ክትርእዮ እንድሕር ኮንኪ ማሕበር ኣምላኽ ክትሕወስ ኣለዋ። ምኽንያቱ ኣካሉ ኢኺ እያ። ብዘይ ብኣኺ ክረአ ብምልኣት ኣይክእልን እዩ። ስለዚ ኢየሱስ ክርስቶስ ክትብሊ ከለኺ ንስኺ ኣለኹ። ኣይ፣ ኣይ፣ ኣይ። እስከ ኣነ ምልኣቱ እየ እስከ በለኒ። ንሱ ኸኣ ምልኣተይ ይበለኒ። ምኽንያቱ በለኒ፣ ንሱ ርእሲ ይበለኒ፣ ኣነ ኣካል የበለኒ። እሱ ብዘይ ብኣይ ኣይረኣይን፣ ኣነ ብዘይ ብኡ ኣይረአን። That's why ኣብኡ ዘሎ ሕልፍ ዝበለ ሓይሊ ኣባይ ኣሎ። ዋይ ኣካሉ እየ፣ ዋይ ምልኣቱ እየ። ኦራዛን ቴሌቬንዳ። ሰብ ኣሎ ኣብዚ ቤት ሎማዓንቲ ምሳይ? ሓደ ሰብ ተሒዙኒ ይኣኽለኒ ሎማዓንቲ። ጃስት ሓደ ሰብ። ኣለኹም ኣብዚ ቤት ምሳይ? ክሳዕ ክንድዚ ሲ you are wonder። ክሳብ ክንድዚ ድንቂ ሰብ ኢኺ። ኩሉን ብኹሉን ዝመልአላ እንታይ እዩ? ምልኣቱ እስከ በሉ። ምልኣቱ እስከ በሉ። በጃኹም ጽን ኢልኩም ስምዑኒ። በጃኹም ጽን ኢልኩም ስምዑኒ። እዚ ዱናሚስ ኢልዎ ዘሎ ሓይሊ ለውጢ ክፈጥር ዝኽእል ዓቕሚ ማለት እዩ። እንታይ ክገብር ዝኽእል ዓቕሚ? ለውጢ ክፈጥር ዝኽእል ዓቕሚ። እዚ ሓይሊ እዚ ኣብ ዘለዎ ክቕየር ዘይክእል ጉዳይ የለን። ንምንታይ ትፈልጡ ዲኹም? ልዕሊ እዚ ሓይሊ ካልእ ሓይሊ የለን። እዚ ማለት ንስኺ ዘለኽዮ ክቕየር ዘይክእል ነገር የለን። ዋይ ዱናሚስ ኣብ ውሽጢ። እግዚኣብሔር ኣምላኽ ነዛ ምድሪ እዚኣ ለውጢ ካብ ሰማይ ኣይኮነን ዝሰደላ፣ ካብ ውሽጥኺ እዩ ዝሰደላ። ስለዚ እስኺ ኢኺ ንጎይታ ትጽበይ ዘለኺ ዝመስለኪ ዘሎ። ኖ፣ ጋድ እዩ ንዓኺ ዝጽበየኪ ዘሎ። ንምንታይ ይጽበየኪ ኣሎ? ወሲድክሉ ዘለኺ ሓይሊ ክትገልጽሉ። እስከ ከምዚ እስከ በሉ። ኣብዚ ዱናሚስ ኣሎ እስከ በሉ። ኣነ ኣብ ዘለኽዎ በሉ። ለውጢ ኣሎ በለኒ። ኣነ ኣብ ዝረገጽክዎ በለኒ። ምቕያር ኣሎ በለኒ። ዱናሚስ። ኤይ! እስከ ዱናሚስ እስከ በለኒ። መጽሓፍ ክዛረብ ከሎ እስከ ኺዱለይ ግብረ ሃዋርያት ምዕራፍ 1 ኺዱ እስከ ፓዤሌኮ ሳታያ እንዳንበብና ኢና ክንከይድ ሎማዓንቲ። ምኽንያቱ ክትሕዙኒ ደልየ ኣለኹ። ሃሌሉያ። ሰብ ኣሎ ኣብዚ ቤት ብሩኻት ምሳይ? ሎሚ እኮ በቃ ትበኺሉ ዝነበርኪ ጉዳይ ባዕልኺ ክትኣትውዮ ኢኺ። ምኽንያቱ ዱናሚስ ኣብ ውሽጥኺ እዩ ዘሎ። ነቲ ጎንኻ ዘሎ ሓወይ በሎ። ምናልባሽ ምስትውዓል ተስኢንካ በሎ። ኣብ ውሽጥኻ ዘሎ ሓይሊ በሎ። ናባይ ጽግዕ በል በሎ። ከርእየካ እየ እቲ ሓይሊ በሎ። ሳቬሌ ኮታሳያ። ኣለኹም ኣብዚ ቤት ምሳይ? ኧረ በኢየሱስ ክርስቶስ ስም። ግብረ ሃዋርያት ምዕራፍ 1 ከም ዝብል እቲ ቃል። Thank you, Jesus. ግብረ ሃዋርያት ምዕራፍ 1 ጥቕሲ 8 ኣንብቡለይ። መንፈስ ቅዱስ ናባኻትኩም ምስ ዝወርድ ግና ጠጠው በል ከይትቕጽል ሕጂ። መን ናባኻትኩም ምስ ዝወርድ? መን ናባኻትኩም ምስ ዝወርድ? መን ናባኻትኩም ምስ ዝወርድ? ብሩኻት፣ ሓደ ግዜ ንጋድ ጎይታ መንፈስካ ሃበኒ ክንብሎ ከለና እንታይ እዮም ዝብሉ ዘለዉ ትብለና? ሓደ መንፈስ እዩ ዘለኒ እዩ ዝብለና። እሱ ኸዓ ካብ ድበኩም ክንደይ ገይሩ ይኣምኹም እዩ። እንታይ ክትብሉ ዘለኺ እዩ ዝብለኪ። ኣረ ሰብ እንተሎ ኣብዚ ቤት ምሳይ። ብቐዳማይ ምስ ያኔት ከምኡ ኢልና ንዕልል ነርና። ገለ ገለ ክርስትያናት ከምዚ ኢና ንገብር። ኣነ ኣብዚ ኣለኹ፣ መንፈስ ቅዱስ ከኣ ኣብዚ ኣሎ። ነዕልል መንፈስ ቅዱስ። የለን ኣብዚ መንፈስ ቅዱስ። ንምንታይ ትፈልጥ? ምኽንያቱ ንስኻ ኣብዚ ኢኻ ዘለኻ። ንስኻ ኣብዚ እንተለኻ ንሱ ኣብዚ እዩ ዘሎ። ምኽንያቱ እሱ ኣባኻ ሓደ ኮይኑ እዩ ምሳኻ። ንስኻ ኣብዚ ኮፍ ኢልካ ንሱ በዚ ኮፍ ክብል ኣይክእልን እዩ። ምሳኻ እዩ ኮፍ ኢሉ ዘሎ። እቲ መንፈስ እንታይ ምስ ዝገብር? ናባኻትኩም ምስ ዝወርድ፣ ሽዑ እንታይ ክትኮኑ ኢኹም? እዛ ሓይሊ ትብል ዘላ ዱናሚስ እያ። The day Holy Ghost ናባኺ ዝመጸላ፣ you are powerful። መንፈስ ቅዱስ ናባኺ ዝመጸላ መዓልቲ ኣዚኺ ሓያል ኢኺ። ድኹም ክርስትያን ከም ዘየለ ትፈልጡ፣ ሓይሉ ዘይገልጽ ክርስትያን እዩ ዘሎ። ብተኣምር ድኹም ክርስትያን ክህሉ ይክእልን እዩ። ንምንታይ ትፈልጡ ዲኹም? ብተኣምር ናይ ክርስትና ዓለም ናይ ድኹማት ዓለም ኣይኮነን፣ ናይ ሓያላት ዓለም። ሰብ እንተሎ ኣብዚ ቤት ምሳይ። ምኽንያቱ ዳግም ዝተወለድኩላ መዓልቲ ናይ ሰማይ ሓይሊ ዝሓዘ መንፈስ ኣምላኽ ኣባይ ሓዲሩ እዩ። ኣምላኽ ዝጨንቆ ነገር ኣሎ ድዩ? እሞ ንዓኺ ዝጨንቀኪ ነገር የለን። ዋይ ተተባሃለስ ብሓይልኺ ኮንክን ጉዕዞ ጀሚርኪ፣ በቲ ዱናሚስ ኢኺ ጉዕዞ ጀሚርኪ። እስከ ዝጨንቀኒ ነገር የለን እስከ በሊ። ነታ ካልኣይትኺ ንገርያ፣ ሓፍተይ በልያ። ከይትስንብዲ በልያ። ንዓይ ዝጨንቀኒ ነገር የለን በልያ። ኣያ! ከምዚ ክትብሉ ከለኹም መንፈስ ቅዱስ እንታይ ኢሉ ትፈልጢ ዲኺ? ሓቀያ፣ ሓቀያ ኢሉ ይግለጽ ነገር። ኣይ፣ ኣይ፣ ኣይ። ምኽንያቱ እቲ መንፈስ ኣባኺ ዘሎ ኣብ ሓቂ ንኸንብረኪ እዩ። እቲ ሓቂ ድማ ንዓኺ ዝጨንቕ ነገር የለን። ዋይ? ዱናሚስ። እስከ ዱናሚስ እስከ በሉ። ሒዝክዮ ትንቀሳቐሲ ሓይሊ ኣለኪ። እስከ ዱናሚስ በሉ። እዚ ዱናሚስ ካበይ ይመጽእ ኢለኩም? ካብቲ ክርስቶስ ሒዝዎ ዘሎ ናይ የማን ኣምላኽ ስልጣን ካብኡ ይመጽእ። እዚ ሓይሊ እዚ ናይ መላእኽቲ ሓይሊ ኣይኮነን። ኖ፣ መላእኽቲ ነብሱ ዝኸኣለ ደረጃ እዩ ዘለዎም። እዚ ሓይሊ እዚ ናይ ወዲ ኣምላኽ ሓይሊ እዩ። እስከ ናይ ወዲ ኣምላኽ ሓይሊ እስከ በሉ። ናይ ወዲ ኣምላኽ ሓይሊ እስከ በሉ። ካብቲ ወዲ ኣምላኽ ዘለዎ በሉ። ናይ ስልጣን ቦታ በሉ። ካብኡ ዝወፀ ሓይሊ እዩ። የማን ኣምላኽ ትርጉሙ እግዚኣብሔር ኣቦ ኣብዚ ኣሎ፣ ኢየሱስ ድማ ብየማኑ ኣሎ ማለት ኣይኮነን። የማን ኣምላኽ ማለት ናይ ሓይሊ፣ ናይ ስልጣን፣ ናይ ፖዚሽን ስፍራ ማለት እዩ። ሰሚዕኩም እንታይ ኢለኩም? ነፍሲ ወከፍ ክርስትያን በዛ ሓይሊ እዚ ተወሊዱ። ሰሚዕኩምኒ? ክርስትና ብዘይ እዚ ሓይሊ እዚ ክጅመር ኣይከኣልን። ስለዚ ሓይሉ ምግላጽ ዝሰኣነ ክርስትያን ደኣ እምበር ድኹም ክርስትያን፣ ድኹም ክርስትያን ከም ዘየለ ብሓደ ቃል ገይረ ከርእየኩም ደልየ ኣለኹ። ወንጌል ዮሃንስ ምዕራፍ 1 ጥቕሲ 12 እንታይ ይብል? እቶም ብስሙ ዝኣመኑ ዘበሉ ኩሎም ውሉድ ኣምላኽ ክኾኑ። ሕጂ ጽን ኢልኩም ስምዑኒ። እታ መሰል ትብል ቃል ኤክሶሲያ እያ ትብል። ኤክሶሲያ ማለት መሰል ማለት ኣይኮነን። ኤክሶሲያ ማለት ስልጣን ማለት እዩ፣ ሓይሊ ማለት እዩ። እዚ ማለት ኢቭን ዳግም ዝተወለድክሲ በቲ ዝለዓለ ስልጣን ኢኺ ዳግም ተወሊድኪ። ገና ዳግም ክትውለዱ ከለኽስ ብስልጣን በዓል ስልጣን ኮንኪ ኢኺ ተወሊድኪ። ምኽንያቱ ካብ ኣምላኽ ንኽውለዱ ኤክሶሲያ ሃቦም እዩ ዝብል። እንታይ ሃቦም? ዝለዓለ ስልጣን ሃቦም። ምኽንያቱ ካብቲ ኣዝዩ ዓቢ ኣምላኽ ብዝኾነ ዓይነት መንገዲ ክትውለዲ ትኽእልን ኢኺ። እዚ ኤክሶሲያ ሓይሊ ክመጽእ ኣለዎ። Which means ገና በ ኢልኪ ዳግም ክትውለዲ ከለኺ በዓል ስልጣን ኢኺ። ምኽንያቱ ምውላድኪ ንገዛእ ርእሱ ብስልጣን። ሰብ እንተሎ ኣብዚ ቤት ምሳይ እስከ ብስልጣን እየ ተወሊደ እስከ በሉ። በቲ ዝለዓለ ሓይሊ እየ ተወሊደ እስከ በሉ። ብኡ እየ ዝነብር በሉ። ብሩኻት፣ በጃኹም ጽን ኢልኩም ስምዑኒ። ንጸውም ንጽሊ ሓይሊ ንኽወሃበና ኣይኮነን። ብዙሓት ሰባት ንኸምኡ ኢሎም እዮም ዝጸሙ። No way, no። ሓይሊ ንኽንወሃብ ኣይንጽልን ኢና። ሓይሊ ንኽንወሃብ ኣይንጸውምን ኢና። No። እንታይ ደኣ? ሓይልና ንኽንገልጽ ኢና ንጽሊ። እንታይ ኢለኩም ሰሚዕኩም ብሩኻት? ስልጣንና ንኽንገልጽ ኢና ንጸውም። ኣለኹም ምሳይ? ምኽንያቱ ክንጸውም ከለና ንስጋና ንመንፈስና ስለ ነግዝኦ ኣብ መንፈስና ዘሎ ስልጣን ብሬክ ገይሩ ንደገ ወጽእ። ስለ ዝጾምኪ ግን ኣይኮነን መጺኡ። ምጻምክስ መንገዲ እዩ ከፊቱሉ እንደገ ንኽወጽእ። ኣለኹም ኣብዚ ቤት ምሳይ? ስለዚ ክትጽልዪ ከለኺ ከም ሓይሊ ዝመልአ ሰብ ኮንኪ ጸልዪ። ዝኾነ ነገር ክመጽእ ክጅምር ይኽእል። ክትጾሚ ከለኺ ከም በዓል ስልጣን ኮንኪ ጹሚ፣ ዝኾነ ነገር ብሬክ ኢሉ ክወጸኪ። ሃሌሉያ። ነቲ ሕልፊ ዘለዎ ዓቢ ሓይሊ፣ ሕልፍ ዝበለ ሓይሊ ኣምላኽ ሰማይ ኣብ ውሽጥኺ እዩ ኸዚንዎ ዘሎ። እዛ ምድሪ እዚኣ ንኣምላኽ ኣባኺ እያ ትጽበያ ዘላ። ሰሚዕኩምኒ? ነፍሲ ወከፍ ኣብዚ ምድሪ እዚ ዘጋጥም ዘሎ ካውስ ሓላፍነት ወሲዶም ዘስተኻኽልዎ ደቂ ኣምላኽ እዩ። ንምንታይ? ኣኺሉ ዝተርፍ ንኹሉ ዝበቅዕ እኹል ዱናሚስ ኣለዎ። ብስልጣን ደረጃ ተመጺኻ ድማ ኤክሱስያ ናይ የማን ኣምላኽ ስልጣን ኣለዎም። እዚ ማለት ዝለዓለ ፖዚሽን ንዝለዓለ ሓይሊ ተዋሂቡኪ። ጌና ዳግም ክትውለዲ ከለኺ ኣብ የማን ኣምላኽ ኢኺ ዳግም ተወሊድኪ። የማን ኣምላኽ ድማ እቲ ዝለዓለ ናይ ስልጣን ቦታ እዩ። ኩሎም ኣብኡ ዘለዉ ሰበ ስልጣን። ታሰብ እንተሎ ኣብዚ ቤት ስሒብኩምሉ እኮ ኣቱም ብሩኻት። ኣይ ማዶስ ባላድያ እንታካያ። ነቲ ጎንኻ ዘሎ እዚ ሰባኺ ክሰብኽ ውሰድ ጽቡቅ ጌርካ በሎ በጃኻ። ኣይትዝሓል በሎ። ናብ ካልእ ኣይትኺድ በሎ። ሓሳብካ ጥርንፍ ኣብሎ በሎ። እወ የሱስ ጎይታ እዩ። ኤክሱስያ፣ the highest position። ጳውሎስ ነዚ ስልጣን እዚ ስለ ዝረኣየ፣ ኢቭን ሃዋርያት ንባዕሎም ማለት እዩ፣ ኮፍ ኢልና ንዘራረብ ምስ በሎም ሃዋርያ ጳውሎስ ጭንቂ ኮይኖም ዘረቡ። ኣንታ እቲ ሓውና ጳውሎስ ዝዛረቦ ንምርድኡ ጭንቂ ዝኾነ ኢሉ ጴጥሮስ ንባዕሉ። ምኽንያቱ ጳውሎስ ኮፍ እንድሕር ኢሉ ምሳኺ ሰብ ድዩ ዝዛረበኒ ዘሎ፣ ኣምላኽ ድዩ ወሪዱ፣ ምርዳእ እዩ ዝኣብየኪ። ስለዚ እኳ እዩ ደፊሩ እንታይ ኢሎም፣ ስምዑ እስከ ኢሎም፣ ነንሕድሕድኩም ከኣ ትካሰሱ ኣለኹም ኢሎም። ኣይትፈልጡን ዲኹም ንመላእኽቲ ከም ንኸስስ ኢሎም። ንመላእኽቲ ከም ንፈርድሲ ኣይትፈልጡን ዲኹም ኢሎም። ናበይ ደረጃ ትወርዱ ኣለኹም? ነንሕድሕድኩም ትፋረዱ ኣለኹም ኢሎም። ኣይትፈልጡን ዲኹም ንመላእኽቲ ከም ንፈርድ ኢሎም። ነዚ እንተሰሚዕካ ትሃድሙ ካብኡ። እዚ ናይ ሓሶት መምህር እዩ። እዚ ሰብ እዚ ነዚ ስልጣን እዚ እዩ ዝዛረበኪ ዘሎ። ሰብ እንተሎ ሎማዓንቲ ኣብዚ ቤት ምሳይ፣ መከራ ኣብ ቅድሜኺ ግዙእኺ እዩ። ኣጋንንቲ ኣብ ቅድሜኺ ውዱቓት እዮም። ዋይ ዝለዓለ ስልጣን ኣብ ኢድኪ እዩ ዘሎ። ኤክሱስያ። ዳትስ ዋይ እኳ እዩ ሓደ ግዜ ሃዋርያ ጳውሎስ ዕንጨይቲ እንዳኣከበ ከሎ ተመን ሰብ ረኺበ ኢሉ ነኺስዎ። እቲ ተመን ኣብ ኢዱ ሞይቱ። ንምንታይ ትፈልጡ ዲኹም? 24/7 ሃዋርያ ጳውሎስ ኣነ እዚ ሓይሊ እዚ ኣለኒ ዝብል ኣእምሮ እዩ ነይርዎ። እንተ ደኣ ከምኡ ዓይነት ኣእምሮ ኣለኪ፣ ሓሲብክዮ ደይኮንኪ እስከ ሓሰብክዮ፣ ፍሎው ክገብር እዩ። ሽዑ ገለ ነገር ክትንክፈኪ ኢሉ ምስ መጸ ኣብኡ ትንከፍ። የሱስ ጎይታ እዩ። ግን ንስኺ ሓደ ነገር ኣስተውዕሊ፣ ክትኣትውን ክትወጽን። ዱናሚስ። ዱናሚስ ከም ዘለዋ ሰብ ኮንኪ ወግ ግበሪ። ሽዑ ትፈልጥዮን ዘይትፈልጥዮን ኣብ ዙርያኺ ክወድቅ ክጅምር። ኧረ ኣሜን በለኒ። ኧረ ኣሜን በለኒ። ነቲ ኣባኺ ዘሎ ሓይሊ ካብ ምስትውዓልኪ ዝተላዕለ ምኽሪ ጸላኢ ከተፍርስዮ ኢኺ። ጸሊኺ ገለ ኣይኮንክን ከተፍርስዮ፣ ደው ብምባልኪ ጥራሕ ክፈርስ። ኣለኹም ምሳይ? ጳውሎስ ሲ እቲ ተመን ከም ዝመጾ ዘሎ ኣይረኣዮ፣ ኣይሓሰቦ፣ ግን ሽግር የብሉን። ጸላኢ ከይረኣኺ ከጥቅዐኪ እንተመጸ ዝፈስስ ሓይሊ ኣለኪ። የሱስ ድማ ክኸይድ ከሎ ካብኡ ሓይሊ ይወጽእ ነበረ እዩ ዝብል። ንምንታይ? ምኽንያቱ የሱስ ኣብ ነፍሲ ወከፍ ጉዕዝኡ ሓይሊ ኣለኒ ዝብል ኣእምሮ ነይሩ። ድሕሪ ሕጂ ትስእ ክትብሊ ከለኺ እቲ ስልጣንን እቲ ሓይልን እንዳረኣኪ ተስኢ። በዓል ስልጣን ተሲኣ ኣላ። ኣምላኽ ምስክረይ። ድንገት ኣብ ቤትኩም ምንዋጽ ክኸውን ክጅምር። ልክዕ እቲ ተመን ምስ ነኸሶስ ኣብ ኢዱ ጠልጠል በለ እዩ። ተመን ነዲፉካ እዩ ዝኸይድ ምሽ? ግን ነቲ ተመን ዝነድፎ ሓይሊ ኸኣ ጳውሎስ። ቤት ምሳይ ክርስትያን እንታይ እዩ? ሓያል። ሓደ ግዜ ንሓደ ናይ ኣምላኽ ሰብ ገጹ ከባላሽውዎ ደልዮም። ገጹ ከባላሽውዎ ደልዮም ኣሲድ ሒዞም ናብ ኣፍ ደገ ገዝኡ መጺኦም። ልክዕ ካብ ገዝኡ ክወጽእ ከሎ እቲ ኣሲድ ናብ ገጹ ገጭፎ ይበካ። ፓወር። ነቲ ኣሲድ ስማይል ገይርዎ። ከመይ ገይርዎ ትፈልጡ ዲኹም? ልክዕ ከምዚ ገጽኪ ንጎ ትሕጸብዮ። ኣምላኽ ባርክ። ሳኩንታ ላባያ። ኣምላኽ ምስክረይ፣ ነዚ ሓይሊ እዚ እንተነቒሕኪ ዝጎድአኪ ካልእ ሓይሊ የለን። ዝጎድአኪ ናይ ጸልማት ምኽሪ የለን። እዚ ዓመት ኣይትጉድእን ኢኺ። ዋይ ተተባሃለ ዘየጉድእ ሓይሊ ውሽጥኺ ኣሎ። ባሮዳ ታባያ። እስኪ ኣይጉዳእን እስከ በለኒ። እዚ ዓመት እዚ በለኒ። ምኽሪ ጸላእተይ በለኒ። ኣብ ዙርያይ ክወድቕ ይበለኒ። ካበይ ዝተላዓለ? ካብቲ ባኹ ዘሎ ሓይሊ። ካበይ ዝመጸ? ካብቲ ውሽጥኹ ዘሎ ሓይሊ። ኤክሱስያ ኤንድ ዱናሚስ። ኣላፓያ ማሌኮ ሳታያሃ። ኧረ ኣሜን በለኒ። ኧረ ኣሜን በለኒ። ንስኺ ከተምልኺ ከለኺ ጉዳይ ኣሎ። ወርሺፕ ክትገብሪ ከለኺ ዝወጽእ ፓወር ኣሎ። ዛታያ። ኣለኹም ኣብዚ ቤት ምሳይ? ሓደ ግዜ ገዛና ኤታን ስለ ዝነበረ ክሽነ ኣትየ ወርሺፕ ክገብር ምጀመርኩ። ከይተረድአኒ ከይደ ብመንፈስ። ብመንፈስ ምስ ከድኩ ዝኾነ ሰብ ኣጋንንቲ ዝነበሮ ኣብ ውሽጢ ገዛና ነይሩ፣ ኣብ ሳሎን። ኣይጸለናሉን ኣይተንከፍናዮን። እንታይ ደኣ ኮይኑ? ዱናሚስ ዝሓዘ ሰብ ኣምልኽ ኣሎ ክሽነ። ኣያያያያያያ! ሰብ የለን ኣብዚ ቤት ሎማዓንቲ ምሳይ። በቃ ዘጣቕዕ ንዑ ይኹነሉ። እስኺ ተምሊኽኪ ዝሰርሕ ሓይሊ ኣለኪ። ላዕልን ታሕትን ኣይትበሊ። ልቐቕዮ ጥራሕ ንዑ። ነቲ ጎንኻ ዘሎ ልቐቆ ጥራሕ በሎ። እሱ ከሳልጠልካ እዩ በሎ። ንሱ ከቕንዐልካ እዩ በሎ። ንሱ ክሰብረልካ እዩ በሎ። ኣለካ ሓይሊ በሎ በጃኻ። ኤይ! ማያያያያያያ! ኣለኹም ኣብዚ ቤት ምሳይ። እዚ እንታይ ሰላሕ ደጨድረካ ዘሎ? ብራዘር ቆፎ ኣይኮነን ውሽጠይ፣ ዱናሚስ ኣለዎ። ይትንክፈኒ እቲ ሓይሊ። ፕሮቶኮለይ ክሕሉ ይትጸበየኒ። ፕሮቶኮል ዘየሕሉ ዱናሚስ ኣሎ። ኣነ ይጥርጥሮም እየ፣ ከምዚኣ ጥራሕ ድብሉ ክርስትያን። ኣበይ ኣሎ እቲ ሓይሊ? ኣለኹም ኣብዚ ቤት ምሳይ? ኣበይ ኣሎ እቲ ሓይሊ? ሻካታላባያ፣ እስከ ብቋንቋ ጸሊ ሓንቲ ደቂቕ። ሬኬቴሌቤቴ፣ ብቋንቋ እስከ ጸሊ። ዓው ኢልካ ጸሊ ብቋንቋ ሓንቲ ደቂቕ። ዛሌ፣ ዛሌ፣ ዛሌ። ባሬካታ ሳታያ ካሃ። ኤይ፣ ራሊያ ኖ ባራዲያ ናባያ። ዣሌ ከነመን ተረበዲያ ናባያ። ኣለካ፣ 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 ኣለካ ሓይሊ። ዘሌ፣ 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 ዘሌ። ውይ! ማሬካኖ ዛያ። ዱናሚስ። ኤይ! እስከ ዱናሚስ እስከ በለኒ። ፓወር እስከ በለኒ። ፓወር እስከ በለኒ። ፓሻ! ዞፍራናስ ኢፍራንያ ካንዶ ባዲያ ላባያ። ውይ! ኢየሱስ ንዘለኣለም ጎይታ እዩ። ኤይ፣ ኤይ። ማካታ ላባያ። ኣለኹም ኣብዚ ቤት ምሳይ። ነቲ ጎንኻ ዘሎ ድሕሪ ሕጂ ከይጥርጥረካ በሎ። ኣርእየኒ ሓይሊ ከም ዘለካ በሎ። ኢየሱስ ጎይታ እዩ። ኢየሱስ ጎይታ እዩ። ፕሮቶኮል ዝበሃል ኣይሰርሕን እዩ ብራዘር። እንኳዕ ኣይትርእየና ቤትና ክንጽሊ ከለና። ክዳን የለ፣ ጫማ የለ፣ ገለ ባራሳያ ማሌቴቴ። ኣለኹም ኣብዚ ቤት ምሳይ። ማዘር ምሸት ክጽሊ እንድሕር ኣትየ ቀዲማ ምሕጽንቲ እያ ትብል። ሰላም። ኦኬ፣ ማዘር። ሳሉ ራማካት ዱናሚስ። ስክ ክንብል እንተለና ድፍእ ዘብለና ነገር ኣለና። ዱናሚስ። Be conscious። ነዚ ኣባኺ ዘሎ ሓይሊ ንዕኡስ ኮንሸስ ኩኒ። ሽዑ ጎቦታት ዝኾኑኺ ጎላጉል ክኾኑልኪ። ምኽንያቱ ነዚ ሓይሊ ክትሓስቢ ምጀመርኪ፣ ኩሉ ክቐለልኪ ክጅምር። ነዚ ሓይሊ ከተስተንትኒ ምጀመርኪ፣ ትብዓትኪ ክውስኽ ክጅምር። ነዚ ሓይሊ ክትሓስቢ ምጀመርኪ፣ ነቲ ዘሎ ከም ዘየለ ከተውድቕዮ። ኣለኪ። ኣለኪ። ንሰማይ ሙሉእ ከምዚ ከንቀሳቕስ ዝኽእል ሓይሊ ባኺ ተኸዚኑ። እስኺ ድኽምቲ ኣይኮንክን። እስኺ ድኽምቲ ኣይኮንክን። ኣወላልዳኺ ንገዛ ርእሱ ናይ ሓያላት ኣወላልዳ እዩ። ኣይ። ኣታ ሎሚ ክዓብድ እየ ኣነ ኣብዚ ቤት በኢየሱስ ስም። ኦ፣ ሃሌሉያ። እዚ ኣወላልዳ ንገዛ ርእሱ ናትና ሓደገኛ እዩ። ንሕና ዝተወለድናላ ግዜ መጽሓፍ ቅዱስ እንታይ እዩ ዝብል ትፈልጡ ዲኹም? ኣሩ ሳባታያ ዝተመቓቐለ ልሳን ሓዊ ኣብ ልዕሊ ኩሎም ወረደ እዩ ዝብል። እቲ ደሃይ ኣብ ደገ እዩ ተሰሚዑ። ኣንቱም ሰባት ዝኾነ ደሃይ ይስማዕ ኣሎ። ክርስትያን ይውለዱ ኣለዉ ሓወይ ናተይ። ሓያላት ይወፁ ኣለዉ። ፓሸ! ኣወላልዳና ንገዛ ርእሱ ይምስክረልና። ተራ ሰባት ከም ዘይኮነ። ኩሉ ትሕቴኽን እዩ። ሽግር ኢልኪ ትሓስብዮ ዘለኺ እመንኒ፣ ሓይልኺ እንተትፈልጥዮ ሽግር ኣይኮነን። እስኺ ዘይትፈትሕዮ፣ ንስኺ ዘይትቕይርዮ ምንም ነገር የለን። ኣሎ እንተኢልክኒ ንኣምላኽ ድሰኣኖ ኣሎ ማለት እዩ። ኣምላኽ ከምዚ ኢሉ፣ ጎይታ ከምዚ ኢሉ። ጎይታ ኢሉ፣ ትኽእል ትኾንካ ንወደይ ኣናግፈለይ፣ ሰንቢዱ ጎይታ። ደሓን ድዩ ዝወዲ ምስ መለሰ፣ ዘይፈልጦ ቋንቋ ኣስምዐኒ ኣሎ ኢሉ። ትኽእል ትኾንካ ትብል ኣለኻ ኢሉ። ደስ ኣይብለኩም ኣዘራርብኡ? ኣብቲ ናትና ዓለም ትኽእል ትኾንካ ዝበሃል የለን። ትኽእል ኢኻ ጥራሕ እዩ። ስለዚ ጎይታ እንታይ ኢሉ ትፈልጡ ዲኹም? ንኣምላኽ ኩሉ ግን ኣብኡ ጠጠው ኣይበለን። ንዝኣምን ኩሉ፣ ንኣምላኽን ነቶም ዝኣምኑን ኩሉ ይከኣል። ኪዲ ድላይኪ ግበሪ ሕጂ። ኪዲ ገለ ነገር ግበሪ ሕጂ። ኪዲ ዝወዲ ትገብር እያ። ዋይ ተስልጥ ዱናሚስ። ሓይሊ ዘለዎ ቃል ከመይ ጌርኩም ከም ትለቁ ክነግረኩም እየ ሎማዓንቲ። መጀመርታ ንዝተወሰነ ደቓይቕ ጃስ ብቋንቋ ጸልዩ። ራዜቫ ካታሴሌ ባጂላ ፓታ ክነግረኩም እዩ ባዕሉ ኣላርም ክገብር እዩ። ዞሌ ሜንቴሌቤድያ እቲ ፓወር ኣቨለብል ምስ ኮነ ትግርኛ ኣውፅእ ሽዑ። ሽዑ ዝኾነ ሰብ ከም ዝዛረብ ዘሎ ኣይኮነን ድሕሰብ። ኖ፣ በዓል ስልጣን ከም ዝዛረብ ዘሎ እዩ። ሃሎ፣ ሃሎ፣ ኣለኹም ኣብዚ ቤት ምሳይ? የማን ኣምላኽ ናይ ምንታይ ቦታ ኢለኩም? እስከ ናይ ስልጣን ቦታ እስከ። እስከ የማን ኣምላኽ ናይ ስልጣን ቦታ እስከ በሉ። የማን ኣምላኽ ናይ ምንታይ ቦታ እዩ? እዛ ኤግዞስያ ትብል ደላ ሓይሊ ቃል ልክዕ የሱስ ክርስቶስ ኣብ ማቴዎስ 28 ዝተጠቀመላ ቃል እያ። ማቴዎስ 28 ረእይዋ። ንመሃር ኣለና ምሽ ብሩኻት? እዛ ንኽንውለድ መሰል ሃቦም ትብል ደላ ቃል ማለት እዩ። ንሳ እታ ቃል እቲኣ ልክዕ የሱስ ኣብ ማቴዎስ ዝተጠቀመላ ቃል እያ። እታ ቃል እንታይ ትብል ረእይዋ። ማቴዎስ 28 ኪዱ። ክውድእ እዩ ብሩኻት፣ ሓዙኒ። ላሩሴ ቬንቴሌ ሄዲያስ። ከም ዝብል እቲ ቃል ማቴዎስ ምዕራፍ 28 ጥቕሲ 18፣ የሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን፣ ኩሉ ስልጣን እንታይ ገይሩኒ? እዛ ስልጣን ትብል ደላ ቃል እሳ እያ። ኣብ ወንጌል ዮሃንስ ምዕራፍ 1 ጥቕሲ 12 መሰል ትብል ዘላ ቃል እዚኣ እያ። ስለዚ እንታይ እያ ትብል ማለት እዩ? ስልጣን እያ። ሉቃስ ምዕራፍ 10 ጥቕሲ 19 እንታይ ይብል እስከ ንርኦ። ሉቃስ 10:19 ብለይ። Thank you, Jesus. Thank you, Jesus. ሉቃስ 10:19 ዓው ኢልኩም ኣንብቡለይ ብሩኻት። ሓደ፣ ክልተ፣ ሰለስተ። ክንደይ ሓይሊ? ክንደይ ሓይሊ እያ ትብል? በጃኹም ባ ምሳይ ከለኹም ሓግዙኒ። ክንደይ? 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 ስለዚ ኩሉ ጉዳይ ኣብ ትሕቴኺ እዩ። ላዕሊ ታሕቲ ናይ ትብል ኩሉ ጉዳይ ኣብ ትሕቴኺ እዩ። ብዙሓት ሰባት እንታይ ኢና ንብሎ? ከምዚ ዓይነት መንፈስ ብዘይ ጾምን ጸሎትን ኣይወጽእን እዩ። ምኽንያቱ የሱስ ክርስቶስ ብዘይ ጾምን ጸሎትን ኣይወጽእን እዩ ኢሉ ተዛሪቡ ነይሩ። እወ፣ ግን የሱስ ክርስቶስ ንመን እዩ ብዘይ ጾምን ጸሎትን ኢሉ ተዛሪቡ? የሱስ ከ ብጾምን ጸሎትን ይውጽኦ ነቲ ጋኔን? ኖ፣ ኢየሱስ ክርስቶስ ስልጣኑን ማንነቱን ዝፈልጥ ስለ ዝነበረ ብዘይ ጾምን ጸሎትን ይውጽኦ። ጾምን ጸሎትን ዝበሎም ንመን ይፈልጥኩም? ነቶም ዳግም ዘይተወለዱ ምስኡ ዝስዕብዎ ዝነበሩ ሃዋርያት። ዳግም ምስ ተወለድና ኸ you don't need to cast out demons ኣብ ጾም ምእታው። ኖ፣ ስልጣን ክተጠቀም። ባይዘ ሓደ ምስጢር ክነግረኩም፣ ኣጋንንቲ ምውፃእ ፍሉይ ጸጋ ዝተዋሃቦ ሰብ ከም ዘየለ ትፈልጡ? የለን። ኣጋንንቲ ምውፃእ ጊፍት ዝተዋሃቦ ሰብ ብፍሉይ የለን። ኣጋንንቲ ምውፃእ ንነፍሲ ወከፍ ቦርን ኤገይን ዝተዋሃቦም ቦታ እዩ። ናይ ነፍሲ ወከፍ ቦርን ኤገይን ስልጣን እዩ። ስለ ዘይተጠቀምናሉ ኢና ዘይነውፅኦ ዘለና። ብፍሉይ ንዕኡ ሰባት ጎይታ ኣይፈለየን። ንኹሉ ዳግም ዝተወለደ ካስት ኣውት ዲመንስ ግበር ኢሉና እዩ። ኧረ ኣሜን በለኒ። ኣሜን በለኒ። ኦ፣ ናይ ነፍሲ ወከፍ ቦርን ኤገይን ስልጣን። ሓደ ቃል ከንብበልኩም እየ። የማን ኣምላኽ ናይ ምንታይ ቦታ እዩ ብሩኻት? ድገሙለይ። የማን ኣምላኽ ናይ ምንታይ ቦታ እዩ? የማን ኣምላኽ ናይ ምንታይ ቦታ እዩ? ኦኬ፣ ልዕሊ የማን ኣምላኽ እንታይ ዓይነት ስልጣን ኣሎ? ዝፈልጣ ሰብ እንተ ደኣ ኣሎ፣ ልዕሊ የማን ኣምላኽ እንታይ ስልጣን ኣሎ? ሪኢኹም ኣይትመሃሩን ጸኒሕኩም ማለት እዩ። ልዕሊ የማን ኣምላኽ እንታይ ስልጣን ኣሎ? ኣይትፍርሑ ወላ ሓደ እንዶ በሉ ንቱም ብሩኻት። ኣታ ናበይ ትኸዱ ኣለኹም ሎሚ? ልዕሊ የማን ኣምላኽ there is no other position. The highest position ንሱ እዩ። ኣለኹም ኣብዚ ቤት ምሳይ? ልዕሊ የማን ኣምላኽ ወላ ሓደ ፖዚሽን የለን። ኣሎ እንድሕር ኢልክኒ ልዕሊ የሱስ ፖዚሽን ኣሎ እየ ክትብል ዘለኺ። የለን ልዕሊ ስም የሱስ ካልእ ፖዚሽን። ኣሎ የለን? በሉ እንድሕር ደየለ ስምዑኒ። ኤፌሶን ኪዱለይ ምዕራፍ 2። ኤፌሶን ምዕራፍ 2 ጥቕሲ 6 ክሳብ 7 እንታይ ትብል? ልዕሊ የማን ኣምላኽ ስልጣን የለን እስከ በሉ። እቲ ዝለዓለ ናይ ስልጣን ቦታ እሱ እዩ በሉ። በሉ ነንብቦ ኤፌሶን። ከም ዝብል መጽሓፍ ቅዱስ፣ ምስኡ እውን እንታይ ገበረና? ናበይ እዩ ተንሲእና? የሱስ ናበይ ተንሲኡ ከይዱ? የሱስ ተንሲኡ ናበይ ከይዱ? የሱስ ተንሲኡ ናበይ ከይዱ? ስለዚ ምስኡ ናበይ ኣተንሲእካ? ናብ የማን ኣምላኽ እባ በለኒ፣ ናብ የማን ኣምላኽ በለኒ። ምስኡ እውን እንታይ ገበረና? እስከ ናብ የማን ኣምላኽ ዳግም ተወሊደ እስከ በሊ። ኣጆኹ፣ ኣጆኹ። ናብ የማን ኣምላኽ እንደገና ተወሊደ በሊ። ናብ ዝለዓለ ስልጣነይ ተወሊደ በልኒ። ናብ ዝለዓለ ቤተሰበይ ኣትየ በልኒ። ቤተሰብና ሰበ ስልጣን ኢና ብራዘር። ኣብ ቤተሰብና እንተ ኣቲኻ በዓል ስልጣን ክትከውን ኢኻ። ኣብ ናትና ፋሚሊ እንተ ኣቲኻ፣ ናትና ፋሚሊ መጽሓፍ ቅዱስ እንታይ ኢሉ ጸዊዑና ትፈልጡ ዲኹም? ደቂ ጽዮን ኢልና፣ ንሕና ደቂ ጽዮን ኢና። ከተማና ከ ሽማ ትፈልጥዋ? ከተማ ህያው ኣምላኽ ትበሃል። ኣብኣ ዘለና ኩልና ህያውያን፣ እንደገና ከኣ በዓል ስልጣን ኢና። ኣብኡ ስልጣን ዘይብሉ ሰብ የብልናን። በዓል ስልጣን ክትከውን ተደሊኻ ናብ ከተማና ኣቱ። የለን ኣብዚ ቤት ሎማዓንቲ። የሱስ ጎይታ እዩ። ንስኹም ግና ናብ ከተማ ህያው ኣምላኽ፣ ናብ ሓዳሽ የሩሳሌም፣ ናብ ጽዮን ኢኹም ዝበጻሕኩም። ኣሜን፣ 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 ኣሜን። ከምዚ ኢሉ፣ ምስኡ እውን ኣተንስአና፣ ኣብቲ ዝመጽእ ዘመናት ብሕያውነት እቲ ብሉጽ ሃብቲ ጸግኡ ብክርስቶስ ኢየሱስ ኣባታትና ምእንቲ ክረአ፣ ኣብ ሰማያት ብክርስቶስ የሱስ ምስኡ እንታይ ገበረና? ከቐምጠና ድዩ ኢሉ? መኣስ? ሕጂ ቤለኺ ማለት እዩ። ስጋኺ ኣብ ሽወደን ዘሎ ሓፍተይ ናተይ፣ መንፈስኪ ኣብ የማን ኣምላኽ፣ መንፈስኪ ኣብ ጽዮን። እዚ ማለት ከም ኣብ ጽዮን ዘላ ሰብ ኮንኪ ብስጋ ተመላለሲ። እዚ ማለት ከም ዝለዓለ ስልጣን ዘለዋ ሰብ። ምኽንያቱ ኣቐመጠና እዩ። ጎይታ ነዛ ዓለም እዚ ክሳብ ዘይተበራበርኪ ብኣኻ ወላ ሓደ ክሰርሕ ኣይክእልን። እዛ ምስጢር ስለ ዝፈለጠ ሃዋርያ ጳውሎስ ክበኪ ጀሚሩ። ኣታ ጎይታ፣ ከም ዝተቐመጡ እባ ከስተውዕሉ ርድኣዮም ክብል ጀሚሩ። ኣበይ ስልጣን ከም ዘለዎ ክፈልጡ እባ ኣዒንቶም ክፈትዎም ክብል ጀሚሩ። ሓደ ነገር ክነግረኪ። ሓደ ግዜ ሃዋርያ ተኣምራት ትምህርቲ ደንጉዩ ኣትዩ ዩኒቨርሲቲ እንዳተማሃረ ከሎ ምስ ኣተወ ናብቲ ትምህርቲ፣ ኳሕኲሕዎ ማዕጾ፣ ዋይ ደንጉየ ኣትየ፣ ደንጉየ ኣትየ ኢሉ በቃ ከይዱ ከም ሰብ ኢሉ ኣትዩ ዘሎ እኮ። ከይዱ ኳሕኲሕዎ። ክፈት ኣቢሉ መምህር። ገጽ ከማን ኣይሃቦ። ሓዚኑ እንዳተመልሰ ከሎ ኣብ ታሕቲ ምስ በጽሐ ብቋንቋ ምጽላይ ተዘኪሮ። ኢሉ ራካታሳያ እንዳበለ ተጠይቁ ከሎ፣ ዣሌካ ታላማ ሃንዳ ላባድያ። ኳሕኳሕ ኢልካ እዩ እንደገና። ክፍት ኣቢሉ፣ ተስከ በጃኻ ኢልካ። ይሲ፣ እንተ ደኣ ኣብዚ ስልጣን ኮይኑ ኣእምሮኺ እንዳሓሰበ ክትከዲ እንተጀሚርኪ፣ ደይትኣትውዮ ቦታ የለን። ንዓኺ ማዕጾ ክዕጸወኪ ኢምፖሲብል። እንተ ዝዓጸወ ክትግፍትንዮ። ኣለኪ። ለን ኣብዚ ቤት ሎማዓንቲ ትግፍትኖ በለለይ ነቲ ጎንኻ ዘሎ። እንተ ደኣ ኣቢካ በሎ። ኣታ ትግፍትኖ እምበር በሎ። ምኽንያቱ ሓይሊ ኣለካ በሎ። ኣብ ገለ ገለ ጉዳይ ብሰላም ኢኻ መጀመርታ ትጅምር። ብሰላም ምስማዕ እንድሕር ኣቢካ እቲ መንፈሳዊ ዓለም ብሓይሊ ኸኣ ትኣቱ። ኣለኹም ኣብዚ ቤት ምሳይ? እስከ ብሓይሊ እስከ በለኒ። ዋይ፣ ዝኾኑ ሰብ ገለ ነገር ክሰባብሩ እዮም ይረኣየኒ ኣሎ ኣነ። ንሲምሶን ማዕጾ ማዕጾ ኣይኮነን። ሲምሶን ንኸይወጽእ ንደገስ ብናይ ከተማ ማዕጾ ገይሮም ዓጽዮሞ። መንፈስ ሓይሊ ወረዶ እዩ ድብል። ነቲ ናይ ከተማ ማዕጾ በንቁሮ ኢልካ እዩ። እንታይ ገበሮ? በንቆሮ። እዚ መንፈስ ሓይሊ ሕጂ ኣበይ ኣሎ? እሞ በንቁሪ። እንታይ ትጽበይ ኣለኺ? በንቁርዮ በኢየሱስ ስም። ነቲ ጎንኻ ዘሎ ኣይትጠምተኒ፣ በንቁር በሎ። እዚ ዘመን እንዳ በንቆርካ እዩ ድኸይድ በሎ። ማዕጾ ዘበለ ንቐሎ በሎ። እስኻ ኸዓ እቶ በሎ ናብቲ ዝደለኻዮ። ፓስተር፣ ሓደ ግዜ ገዛ ዓጺና ጽሉላት ንኾን እኮ ስኢልና ኣይኮናን። ንበናቑር ኢና ሽዑ ብራዘር፣ ንበናቑር። ማሳየይ! ንበናቑር ኢና ኣምላኽ ምስክረይ። ያ፣ ገለ ገለ ሲሪየስ ዝኾነ ጉዳይ ተሒዙና። ጃኬት ኢና ነውጽኦ ሽዑ። ዋይ፣ ሕጂ ናይ ምብንቋር ግዜ እዩ። ኣምላኽ ምስክረይ። ምኽንያቱ ብዙሕ ክንረጽ ኢና ንፈልጥ ኢና ሽዑ። ሴሌቬቴኮሳ። ኣለኹም ኣብዚ ቤት ምሳይ? ኢቭን ብቋንቋ ክንጽሊ ከለና ሲ ንብንቁር እንተ ደኣ ኣለና ንፈልጦ ኢና ብቋንቋ። ብሩኻት ስምዑኒ በጃኹም። ብዙሕ ትደልይዎ ዘለኹም ነገራት ሓይልኹም ምግላጽ ስለ ትኣብዩ ዘለኹም ኢኹም ጠጠው ኢልኩም። ሕጂ ግን ግለጹ ሓይልኹም። በንቁሩ። ሓደ ነገር ሎማዓንቲ ወስኒ። ክትኣትውዮ ዘለኪ ናይ ግድን ክትኣትውዮ ኣለኪ። በቃ ድገምላ ነታ ጎንኺ ዘላ። ክኣትዎ ዘለኒ ናይ ግድን ክኣትዎ ኣለኒ። ዝኾነ ሓሳብ ኣይትሃብኒ በልያ። ክኣቱ ኣለኒ በልያ። ዝኾነ ምኽሪ ይደልን እየ በልያ። ክኣቱ ኣለኒ በልያ። ዝብቋር እንተሎ በልያ። ኣኺሉ ዝተርፍ ሓይሊ ኣለኒ በልያ። ክብንቁረ እየ በልያ በጃኺ። ክነቑለ እየ በልያ። ተስእለይ ዝብለኪ ዘሎ። ንምንታይ? እንተ ተሲእኺ ሽግር ኣሎ ፈልጥ እዩ። ናይ መጨረሻ ሓንቲ ቃል ክበኩም፣ ድሕሪኡ ክውድእ እየ። በቃ የሱስ ንዘለኣለም ጎይታ እዩ። ኣለኹም ኣብዚ ቤት ምሳይ? ኢየሱስ ጎይታ እዩ። ኢየሱስ ጎይታ እዩ። ሪል ኣናብስ ኣብዚ ምድሪ እዚ ዘለና እቶም ኣብ በረኻ ዘለዉ ይኮኑ፣ ንሕና ኢና። እሶም ናትና ምሳሌ እዩ። ንሕና እቶም ናይ ብሓቂ ኣናብስ ኢና። እዚ ሓቂ እዚ ትፈልጦ? ንዓኺ ኣንበሳ ኣብ በረኻ ዘሎ እዩ። ተጋጊኺ፣ እሱ ናትኪ ምሳሌ እዩ። ናይ ብሓቂ ኣንበሳ እስኺ ኢኺ። ሓደ ግዜ ናይ ኣምላኽ ሰብ ምስ ሰበይቱ ሃንት ክገብሩ ኢሎም ምስ ከዱ፣ እሱን ሰበይቱን ሓደገኛታት ክርስትያናት እዮም። ሃንት ክገብሩ ኢሎም እንዳኸዱ፣ ቀስ ኢሉ ንጤለቤዱ ሃንት ክገብር ኢሉ እንዳኸደ ከሎ ድምፂ ሰሚዑ። ድንገት ዝሰምዖ ድምፂ ናይ መን ይፈሊጥኩም? ናይ ኣንበሳ። ድንገት ስለ ዝሰማዕኮ ኢሉ፣ እምነት ነይሩኒ ኢሉ፣ ከም ዝበልዐኒ እየ ግን ኣሚነ ኢሉ። ሰበይቱ ከዓ መኪና ኮይና ትርእዮ ኣላ። ሰብኣይ ኣንበሳ ከም ዝኾነ ግን ትፈልጥ እያ እሳ። ልክዕ ምስ ረኣኽዎ ነቲ ኣንበሳ ኢሉ፣ እንዳጎየኹ ናብ መኪና ክኣቱ ምስ ከድኩ ኢሉ፣ ሰበይቱ ተራእየቶስ ክሃድም ካብ ኣንበሳ። እቲ ናይ ብሓቂ ኣንበሳስ ካብቲ ፌክ ኣንበሳ። ኪድ ኢላ ማዕጾ ናይ መኪና ዕጸዋ። ዋይ፣ ትፈልጥ እያ ኢላ ኣንበሳ ምዃኑ ሰብኣያ በኢየሱስ ስም። ከምዚኤን ኣንስቲ እያ። ተዋሂብኩም ኢኹም፣ ባይ ሃበና። ኢየሱስ ጎይታ እዩ። ኢየሱስ ጎይታ እዩ። ራካታ፣ እዚኣ ናይ መጨረሻ ነንብባ። ተሓጒስኩም ኣለኹም ብጎይታ ብሩኻት? ተመሊስልኩም ሕቶታትኩም? ሕጂ እኮ ወላ ተደይ ጸለናልኩም ተወዲኡ እቲ ጉዳይ። ኪዲ ባዕልኺ ስልጢ። ኢየሱስ ጎይታ እዩ። ቆሎሴ ናይ መጨረሻ። እረ ኢየሱስ ንዘለኣለም ጎይታ እዩ። እስከ ሓይሊ ኣለና እስከ በሉ። ኣምላኽ ምስክረይ ሓይሊ ኣለኪ። ኢየሱስ ንዘለኣለም ጎይታ እዩ። ኦኬ፣ ናይ መጨረሻ እዚኣ ነንብባ። ቆሎሴ ምዕራፍ 2። ኣለና ብሩኻት ብሓንሳብ? Thank you, Lord. Thank you, Lord. ቆሎሴ ምዕራፍ 2 ካብ ጥቕሲ 8። ከምቲ ናይ ክርስቶስ ዘይኮነ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ከይማርኸኩምሲ እንታይ ግበሩ? ስለዚ ምህሮ ዓለም ንዓና ከንቱ ምጥባር እዩ። ኣለኹም ብሩኻት ምሳይ? በጃኹም ንእግረ መገዲ ሓደ ምስጢር ክነግረኩም። ምስ መን ከም ትማኸሩ ክትፈልጡ ኣለኩም። እንታይ ኢለኩም ሰሚዕኩም? ምስ መን ከም ትማኸሩ፣ ብፍላይ ሲሪየስ ዝኾነ ጉዳይ ሒዝኩም እንተ ደኣ ኣለኹም፣ ስምዑኒ፣ ሲሪየስ ዝኾነ ጉዳይ ተኾይኑ፣ ሓደ ምስ መንፈስ ኣምላኽ ዘይብሉ ሰብ ኣይትማኸሩ። ኣለኹም ምሳይ? ካልኣይ፣ ምስ መንፈስ ኣምላኽ ሃልይዎ ነቲ ሓይሊ እቲ ግን ዘይኣምን ክርስትያን ኣይትማኸሩ። ሳልሳይ፣ ምስ መን ተማኸሩ? ምስ በዓል ከማይ እስከ በሉ፣ በጃኹም። ነቲ ጎንኻ ዘሎ፣ ምስ በዓል ከማይ ተማኸር በሎ። ምስቶም ንማንነቶም ዝፈልጡ ተማኸር በሎ። ምስቶም ሓይሊ ከም ዘለዎም ዝኣምኑ ተማኸር በሎ። ምስ ተማኸርካ ምስኦም በሎ። ኮለል ኣየብሉኻን እዮም በሎ። ከጥሕሱኻ እዮም በሎ። ምስ ሓቀኛ ክርስትያን ከምዚ ጉዳይ ረኺበ ገለ ኢልካ እንድሕር ተማኺርካ፣ እንታይ ደኣ ኾንካ ወደይ ገለ ይብለካን እዩ። ኖ፣ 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 ኖ። ሃሌሉያ። ስቆሮ እዩ ዝብለካ። ሃሌሉያ። ኣባኻ ዘሎ ይዓቢ እዩ ዝብለካ። ሃሌሉያ። ኣለኹም ኣብዚ ቤት ምሳይ? ኣባኻ ዘሎ እንታይ ይገብር? መጽሓፍ ከምዚ ኢሉ፣ ቀዳማይ ዮሃንስ 4:4፣ ካብቲ ኣብ ዓለም ዘሎ፣ ኣባኹም ዘሎ ይዓቢ። ስለዚ ስዒርኩም። ጽባሕ ዝመጽእ ጉዳይ ተወዲኡ ይኸፍል። ንዝመጽእ ዘሎ ዓመት ጉዳይኪ ስዒርኪ ኢኺ። ኣብ ሎሚ ኾንኪ ክሳዕ ጎይታ ዝመጽእ ሰዓሪት ኢኺ። ጎይታ ክመጽእ ከሎ ኸዓ ተነጣቒት ኢኺ። ሰብ የለን ኣብዚ ቤት ምሳይ። እስከ ኣነ ተነጣቒ እየ እስከ በለኒ። ክሳብ ንሱ ዝመጽእ በለኒ። ንኹሉ ጎደናታተይ በለኒ። ሎሚ ሰዓሪ ኮይነ ኣለኹ በለኒ። ስለዚ በለኒ። ስለ ጽባሕ ኣይሓስብን እየ በለኒ። ምኽንያቱ ዓወት ናተይ በለኒ። ሰብ እንተሎ ኣብዚ ቤት ናይ መጨረሻ ቆሎሴ ኣንብቦ ክንውድእ። ኣብኡ ኢሉ ኣብ መን? ኣብ የሱስ። ኣብኡ ብዘሎ ምልኣት መለኮት እንታይ ገይሩ ኣሎ? ብዘሎ ምልኣት መለኮት እንታይ ገይሩ ኣሎ? እንተ ደኣ ኣብ ሰማይ ኬድኩም፣ እንተ ደኣ ኣብ ሰማይ ኬድኩም ንየሱስ ጥራሕ ከም ትረኽብዎ ትፈልጡ? በጃኹም ስምዑኒ። ኣብ ሰማይ እንተ ደኣ ኬድኩም ንየሱስ ጥራሕ ኢኹም ክትረኽብዎ። ኣብቲ ዝፋንሲ ኢየሱስ እዩ ዘሎ። ንምንታይ? ብዘሎ ምልኣት መለኮት ኣብ መንፈስ ቅዱስ ኣብ መን እዮም ዝግለጹ? ኣብ የሱስ። ገላጺ ናቶም ኮይኑ ኮፍ ኢሉ ዘሎ መን እዩ? የሱስ። እረ የሱስ በለኒ። ስለዚ ንሰማይ ምስ ኣተና ኣብቲ ዝፋን ኢየሱስ ኢና ክንረኽቦ። ዋይ ብዘሎ ናይ ኣምላኽነት መግለጺ ኣካል ኢየሱስ እዩ። ኣብዚ ኣካል እዚኦም ድግለጹ። ምኽንያቱ ብዘሎ ምልኣት መለኮት ኣብኡ እንታይ ገይሩ ኣሎ? እስከ ሓዲሩ ኣሎ በሉ። እዚ ግን ኣይኮነን እቲ ደሰንብድ። ንቐጽሎ እቲ ጽሑፍ። ረይ ረዩ ብስጋ ሓዲርዎ እዩ እሞ ንሱ ርእሲ ኩሉ ሕልቅነትን ስልጣንን እዩ። ድሕሪ ኸ ንስኻትኩም፣ ንስኻትኩም፣ ንስኻትኩም ብመን ብኡ በቲ ናይ ኩሉ ኣምላኽነት ዝሓደሮ ጎይታ እንታይ ጌርኩም ኣለኹም? ስለ ርእሲ ክጣቕዕሎም መዓልቲ በጃኽ የሱስ ጎይታ እዩ። ብኡ ተመሊእኩም ኣለኹም። ብዘሎ ሓይሊ ኣምላኽነት መሊእኪ እዩ። ኣብ የሱስ ዘሎ ምልኣት ናባኺ ሕሊፍዎ እዩ። ንስኹ ምስኡ ንሱ ምሳኺ ሓደ ኾንኩም ኢኹም። Walk like Jesus. ነገር ኩሉ ኣብ ቅድሜኻ ቀሊል ቀሊል ቀሊል፣ ነገር ኩሉ ኣብ ቅድሜኻ ቀሊል። ተሱ ነገር ኩሉ ኣብ ቅድሜኻ ቀሊል ቀሊል ቀሊል፣ ነገር ኩሉ ኣብ ቅድሜኻ ቀሊል፣ ነገር ኩሉ ኣብ ቅድሜኻ ቀሊል ቀሊል ቀሊል፣ ነገር ኩሉ ኣብ ቅድሜኻ ቀሊል። እዛ መዝሙር እንዳዘመርክያ ነገር ኩሉ ኣብ ቅድሜኻ።